ሎማዓንቲ ፍልይ ዝበለ መዓልቲ እዩ። ምኽንያቱ ድማ ናተፈላለዩ ዋጋታት ኢና ንርኢ። ሎማዓንቲ ንሪኦ ናይ ቀለም ዋጋ ንርኢና፣ ናይ ሰራሚክ ዋጋ ንርኢና። ሲሚንቶ ብጣዕሚ ለሕዝን እዩ፣ ብጣዕሚ ኸቢር እኒኦ ኸዚ ለለ። ናይ ዋጋ ለ ክነግረኩም እየ። ብተወሳኺ ለለ ቱርኪ ቴንዲኖ ሓድሽ ዋጋ ሒዙ ወፂ እኒኦ። ናይ ሓሸዋና ፀፀር ለለ ብተወሳኺ ሓድሽ ዝኾነ ኢንፎርሜሽን እኒኦ ማለት እዩ። ስለዚ ተለመደ እስካዕ መወዳእታ ምሳይ ይኾኑ። ላይክና 1000 ነቲ ፈጢና ኸዚ ናረእኹም ላይክ ግበሩ። ብትኽክል ላይክ ገይርኹም ኸዚ ቀፂልና ለለ ናብ 10,000 ልግበር ጉዕዞና ብደንቢ ንብፃሕ። 100 ሰባት ኢና ንቐሪ። ኸዚ ፈጢንኹም ንክኣቲ ሓጉዙኒ። 10,000 ተመኒና ለለ ብጣዕሚ ናብ ልገደደ ስቴፕ ኢና ንሓልፍ፣ ማለት ድማ ብደንቢ ዝተፈላለዩ ፕሮግራማት እናዳለና ንሰርሕ ኢና ንኾን ማለት እዩ። ስለዚ ብዙሕ ወግዕ ተለፊልፈልኹም ብጣዕሚ ይቅርታ። ኸዚ ቀጥታ ናብ ፕሮግራመይ ክሓልፍ እየ። ንቐፅል። ስለዚ ናይ ቱርኪ ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ክነግረኩም እየ። ብደንቢ ደፍተር ሒዝኩም ተትፅሕፍዎ ብጣዕሚ ደስ ይብለኒ። ምኽንያቱ ድማ ካብ ሶኒ ነበረ ፕሮግራም ለቕረብክዎ ለሎ ፈላላይ ኣብዚ ተስተውዕሉ ምእንቲ ማለት እዩ። ብሶኒ ለቕረብክዎ ፕሮግራም ብጣዕሚ ክብር ኢሉ ነይሩ ኢና ቱርኪ ቴንዲኖ፣ ግን ሎማዓንቲ ግን ቅናሻት ለርኤ እዩ እኒኦ ማለት እዩ። ስለዚ ሎማዓንቲ በዓል 8 830 እናተሸጠ ውዕል እኒኦ። በዓል 8 830 እናተሸጠ ውዕል እኒኦ። በዓል 10 ለለ 1330 እናተሸጠ እኒኦ ማለት እዩ። በዓል 10 ለለ 1330፣ በዓል 12 ለለ 1870 እናተሸጠ ውዕል እኒኦ። በዓል 12 1870 እናተሸጠ ውዕል እኒኦ። በዓል 14 ለለ 3000፣ በዓል 14 ለለ 3000 እናተሸጠ ውዕል እኒኦ። በዓል 16 ድማ ናብ መወዳእታ 4030 እናተሸጠ ውዕል እኒኦ ማለት እዩ። ስለዚ እዚ ናይ ሎማዓንቲ ዕለት 18 ወርሒ 10 2017 ዓመተ ምህረት ልሉ ዋጋ እዩ ማለት እዩ። ስለዚ ሓድሽ እዩ። ኩለኹም ዝተኻእለ መጠን መዝግብዎ፣ ሓዝዎ፣ ብደንቢ ክጠቕመኩም እዩ ማለት እዩ። ስለዚ እዚ ዋጋ እዚ ንዚ የገልግል። ኣብ ናጋ ፕሮግራም ሓድሽ ነገር ተሃልዩ ከቕርበልኩም እየ። ኸዚ ቀፂለ ልሕልፈኩም ለላ ናብ ናይ ሲሚንቶ ዋጋ ኢና ንሓልፍ ማለት እዩ። ስለዚ ሲሚንቶ ካብ ሶኒ ነበረ ፕሮግራም ለቕረብክዎ ሎማዓንቲ ብጣዕሚ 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 ለሕዝን እዩ። ምኽንያቱ ድማ ሎማዓንቲ ብጣዕሚ ኸቢሩ እዩ። ሎማዓንቲ ሲሚንቶ ካብ ዝሰማዕክዎ ካብ ዝተፈላለዩ ገዛታት ዝጠየቕክዎ እንተኾይኑ ሲሚንቶ ብጣዕሚ ሰማይ ይበፅሕ ማለት ይከኣል። ስለዚ ክንደይ እኒኦ ተኢልኩምኒ፣ ሲሚንቶ ሎማዓንቲ 1530 እስካዕ 550 እናተሸጠ ውዒሉ እኒኦ። ረዩ ብጣዕሚ እዩ ኸቢሩ እኒኦ። መግዛእቲ ደልዩ ሰባት ዘለኹም ብጣዕሚ ለሕዝን። ምኽንያቱ ድማ ብጣዕሚ ክባር ይመስለኒ 1550። ኣብ ካልኦት ከተማታት ትግራይ ለሎ ዋጋ ብጣዕሚ ከም ልገነነ ይፈልጥ እየ፣ ግን ኣብ መቐለ ግን 1550 እዩ ለሎ። እዚ ዋጋ እዚ ንሎማዓንቲ እዩ። ኣብ ናጋ ፕሮግራም ለለ ልቕንስ ተኾይኑ ከቕርበልኩም እየ። ተለይ ኮይኑ ለለ በዚኣ ምግዛእ ኢኹም ትቕፅሉ ማለት እዩ። ስለዚ እዚ ዋጋ እዚ እዚ ይመስል ማለት እዩ። ናይ ሲሚንቶ ዋጋ 1550 ኢልኩም ሓዝዎ ማለት እዩ። ኸዚ ናይ ሲሚንቶ ካብ ርእና ለለ ናብ ናይ ቀለም ዋጋ ንሕለፍ። ቀለም ክንደይ እኒኦ ልብል ምርኣይ ንቐፅል። ስለዚ ናይ ቀለም ዋጋ ንርኢ ተለና ናይ ኳርቲዝ ቀለም ኢና ንርኢ። ኳርቲዝ ቀለም ለለ ኣብዚ ኸዚ ሰዓት ኣብ ትግራይ ፓቲና ዝበሃል ቀለምና ካዲስኮ ቀለም ብጣዕሚ ኣብዚ ኸዚ ሰዓት እኒኦ ኣብ ዕዳጋ። ዝተፈላለዩ ዓይነት ለለ ካምፓኒታት ለኣተው እኒኦ ናይ ቀለም ማለት እዩ። እሶም እውን ተኣዩ ፈላላዮም፣ ካዲስኮ ልሕሽ ኮይኑ ወይስ ፓቲና እዩ ልቐነሰ ጥራት ለለዎ ልብል ድማ ጥያቄ ሃም ልፈጥረልኩም ኣይጠራጠሪ። ግን ሓድሽ ብራንድ ምዃኑ እዩ ዓብዪ ተፅዕኖ ፈጢሩሎ ለሎ ኣብ ዕዳጋ ይመስለኒ እምበይ ካዲስኮ ምስቲ ልፀንሖ ኣብ ዕዳጋ ሰብ ለለ ልመስከረሉ ቀለም እዩ ካዲስኮ ማለት እዩ። እዚ ቀለም እዚ ባዕሉ እዚ ፓቲና ዝበሃል ቀለም ግን ሓድሽ ምስቲ ምዃኑ ኣብ ዕዳጋ ብዙሕ ሰብ ኣብዚ ኸዚ ሰዓት ኣይገዝኦለይ ኣይሕሸኩም እዩ። ግን ዋግኦም ትሪእዎም ተለኹም ልሽፍንዎ ናይ ካሬ መጠን ትሪእዎ ተለኹም ፓቲና ብጣዕሚ ልሓሸ እዩ ማለት እዩ። ጥራቱ ቆንጆ እዩ። ካብኡ ለለ ልሽፍኖ ናይ ካሬ መጠን ለለ ካብ ካዲስኮ ቀለም ብጣዕሚ ይበልፅ እዩ ማለት እዩ። ስለዚ እስኹም እውን ኣብዚ ግምት እትዩ ካዲስኮ ግን ይሕሸና ትኢልኩም ለለ እኒኣ ኣብ ዕዳጋ ማለት እዩ። ዋግኦም ለለ ንረአ ኸዚ። ስለዚ ናይ ኳርቲዝ ናደገ ኢና ንርኢ ኣለና። ኳርቲዝ ናደገ ብፓቲና ተኾይኑ ፓቲና ዝበሃል ብራንድ ማለት እዩ። እዚ ቀለም እዚ ኣብዚ ኸዚ ሰዓት እናተሸጦ ዝርከብ ዋጋ 2200 እዩ እናተሸጠ ዝርከብ። ፓቲና ዝበሃል ቀለም ናይ ጎማ ማለት እዩ። እዚ ጎማ እዚ 2200 እናተሸጠ ይርከብ። ብካዲስኮ ተኾይኑ ግን ንእሽተይ ውስኽ የበሊ ዋጋ። ዋግኡ ለለ ናብ ክንደይ ይመፅእ ተኢልኩምኒ ናብ 2500 ከባቢ ይመፅእ ማለት እዩ። ናብ 300 ቅርሺ ኣፈላላይ ይፈጥር ማለት እዩ ክልቲኦም። ግን 300 ቅርሺ ግን ንትራንስፖርትኩም ተጠቂምኩም ፓቲና ቀለም ተተጠቂምኩምላ ንዓኹም ሓሪፍ ነገር ይመስለኒ። ምኽንያቱ ድማ ክባር እዩ ለሎ ኣፈላላዩ ማለት እዩ። ስለዚ ዝደለኹሞ ዓይነት ምርጫ ኣባኹም ሓዲገልኹም እኒኢኹ። ግን ፓቲና ዝበሃል ቀለም ለለ ግን ቆንጆ ዝበሃል እዩ። ብሰብ ምስክርነት ዝሰማዕኽዎ እዩ። ስለዚ ደለኹሞ ነገር መሪፅኹም ግዝኡ። ኸዚ ቀፂለ ልሕፈኩም ግን ናብ ናይ ሰራሚክ ዋጋ ንርአ። ካብኡ ናይ ሓሸዋና ሲሚንቶ ርኢና ብሉኬት ለ ኣብኣ ተለኹ ክነግረኩም እሞ ፕሮግራምና ንዓፂ ማለት እዩ። ስለዚ ናብ ናይ ሰራሚክ ዋጋ ንሕለፍ ኸዚ። ስለዚ ሰራሚክ 60 ብ60 እና 30 ብ30፣ 40 ብ40 ለ፣ ኣጋጣሚ ዋጋ ሓስኹይ 40 ብ40 ለለ እሱ ብዛዕባ እሱ ማለት እዩ። ሕዚ ግን ናብ 60 ብ60 እና 30 ብ30 ዝበሃሉ ሰራሚካት ንርአ ማለት እዩ። ስለዚ ሰራሚክ 60 ብ60 ና ደገ ተኮይኑ ኣብዚ ሰዓት ክንደይ ይሽወጥ ኣሎ ተልኩምኒ 2670 እዩ እናተሸጠ ርከብ። ሰራሚክ ናይ ደገ 2670 60 ብ60 ማለት እዩ። እዚ እውን መልክዑ ከም ነገርኩኹም ናይ ህንዲ እዩ። ናይ ህንዲ ብጣዕሚ ሻይን ዝገብሩ መልክዑ ኣብ ገዛኹም ክትሰርሕዎ ተለኹም ብጣዕሚ እዩ ቆንጆ ብጣዕሚ ማለት እዩ። ብኣካል መፂኹም ተትሪእዎ ለለ ካብዚ ቪድዮ ወፃኢ ብጣዕሚ ሓሪፍ ዝኾነ መልክዕ ኢልኩም ከም ትምስክሩ ኣይጠራጠሪ። ግን እዚ ሰራሚክ እዚ ዋግኡ እዩ ከቢድ እምበይ ጥራቱ ቆንጆ እዩ። ግን ዋግኡ ክንደይ ተልኩምኒ ሃምዛ ለልኩኹም 2670 እዩ እናተሸጠ ርከብ ማለት እዩ። ንካሬ ካሬ ማለት ሓደ ብሓደ ዝኾነ እዩ ማለት እዩ። ጎኑ 1 ሜትር ቁመቱ 1 ሜትር ዝኾነ ካሬ ተባሂሉ ይፅዋዕ ማለት እዩ። ስለዚ ንካሬ 2670 እናተሸጠ ይርከብ ናደገ ማለት እዩ። ናብ ውሽጢ ዓዲ ተኮይኑ ግን ውሽጢ ዓዲ 60 ብ60 1650 ብትለማፅ እናተሸጠ ይርከብ። ውሽጢ ዓዲ ኮይኑ ብትለማፅ 1650 እናተሸጠ ይርከብ 60 ብ60 ማለት እዩ። እቲ ሓርፋፍ ግና 1340 እናተሸጠ ይርከብ። እቲ ሓርፋፍ 60 ብ60 1340 እናተሸጠ ይርከብ። እዚ እውን ኩሉ ግዜ ከምለኩም ገዛኹም ዓብዪ ሰብ ተሃልዩ ወይ ህፃናት ለብዝሕዎ ተኮይኖም እቲ ሓርፋፍ ተጠቂምኩም ቆንጆ እዩ ማለት ከይዳልጦም ወይ ድማ ከየውድቆም ኢልኩም ትሓስቡ ተሃሊኹም። ግን እቲ ልመፅ ለለል ግን ምንም እንዱ ልኣክል ለንሸራትት የኮነ ምንም የኮነ ተገዚእኹም እሱ ግዙ፣ ዝለማፅኹም ተገዝኡ ውሽጢ ዓዲ ተገዚእኹም ማለት እዩ። ዋግኡ ለለ 1650 እዩ። ምስ ናብ ውጭ ክኾን ተሎ ብጣዕሚ ዓብዪ ዝኾነ ፈላላይ እኒኦም ናብ 1000 ከባቢ እኒኦ። ሲልኹም ቅርሽኹም ዋላ ከይትባኹም ተደሊኹም እቲ ውሽጢ ዓዲ ብጣዕሚ ቆንጆ እዩ ማለት እዩ። ስለዚ ዋግኡ ለለ 1650 እዩ ማለት እዩ። ስለዚ እሱ ግዙ። ካብኡ ለለ ናምታይ ክሕልፈኩም ናብቲ 30 ብ30 ዝበሃል ንርኢ ተለና ናይ ደገ ተኮይኑ 30 ብ30 2960 እናተሸጠ ይርከብ። 30 ብ30 ናይ ደገ 2960 እናተሸጠ ይርከብ። እቲ ናይ ውሽጢ ዓዲ ግና 740 ጀሚሩ ክሳብ 760 እናተሸጠ ይርከብ። 30 ብ30 ናይ ውሽጢ ዓዲ ንመረባ ትጥቀምዎ ትደልዩ ሰባት ተሃሊኹም 740 ጀሚሩ ክሳብ 760 ይሽወጥ ማለት እዩ። ምስቲ ናይ ደገ ኸዘለለ ናብ 2000 ማህሊካ እዩ ዳርጋ ብጣዕሚ ዓብዪ በሃል ኣፈላላይ እኒኦ ማለት እዩ። ስለዚ ውሽጢ ዓድኹም ትጠቐሙ ኣነ እዚ ምኽረይ ኩሉ ግዜ። ስለዚ እዚ ዋጋ እዚ ናይ ሰራሚክ እዚ ይመስል ማለት እዩ። ስለዚ ምግዛእ ትደልዩ ሰባት ሃሊኹም ኮንታክት ግበሩኒ፣ ብዋትሳፕ እኒኢኹ እየ፣ ብቴሌግራም ለለ እኒኢኹ እዩ ማለት እዩ። ኢሞ እየ መብዛሕትኡ ግዜ ሊኣት ኣለኹ። ስለዚ ብዋትሳፕ እና ቴሌግራም ርኸቡኒ። ስለዚ ኣብ መወዳእታ ዝብለኩም ነገር ተሃልዩ ቦታ ምግዛእ ትደልዩ ሰባት ሃሊኹም ካብ ባዶ መሬት ካብ 70 ካሬ ጀሚሩ ክሳብ 200 ካሬ፣ 250፣ 300 ንድርጅት ትደልዩ ሰባት ሃሊኹም ለለ እኒና እዩ ደውሉ። ብደንቢ ሓሪፍ ለኹም መማረፂ ነማርፀኩም ንኽእልና ማለት እዩ። ከምዚ ዓይነት ፕሮግራም እናረእኹም ገዛኹም ምስራሕ ትደልዩ ሰባት ሃሊኹም እስካብ ሐዚ ለይገዛእኹም ተሃሊኹም ወይ ድማ እቅድ ለሓዝኩም ሰባት ሃሊኹም ብጣዕሚ ክጠቕመኩም ይኽእል እዩ። ግዝኡ ኣብዚ ሰዓት ገዚእኹም ክተትርፉ ትደልዩ ሰባት ሃሊኹም ለለ ኢንቨስትኹም ኣብ መሬት ተትኾን ወይ ድማ ኣብ ገዛ ተትኾን ንዓኻትኩም ዓብዪ ዝኾነ ጥቕሚ ተግንዩ ኢኹም። ዓመት ዓመት ናይ ገዛ ነገር እናወሰኸ እዩ ዝኸድሎ። ንስኹም ለለ ብዙ ነገር ትጥቀሙ ትኽእሉ ኢኹም ማለት እዩ። ብፍላይ ኣብ ውጭ ለለኹም ትኾኑ ትኽእሉ ኢኹም። ውሽጢ ዓዲ ለለ ገንዘብ ሒዝኩም እንታይ ክሰርሕ ወይ ድማ እንታይ ክገብር ትብሉ ሰባት ሃሊኹም ለለ ኣብ ቦታ ገዚእኹም እናትረፍኩም ምሻጥ ምልዋጥ ትኽእሉ ኢኹም ማለት እዩ። እዚ ለለ ዓብዪ ዝኾነ ኦፖርቹኒቲ ንዓኻትኩም ማለት እዩ። ስለዚ ኸዚ ናብቲ ሓሸዋ እና ፀፀር ክነግረኩም እሞ ፕሮግራመይ ክዓፂ ማለት እዩ። ሓሸዋ ኣብዚ ሰዓት እናተሸጠ ዝርከብ ዋጋ ቀይሕ ሓሸዋ ናብ 53,000 መፂኡ እኒኦ። 53,000 እናተሸጠ ይርከብ። ኣብ መቐለ ውሽጢ ዝኾንኩም ሰባት በተለይ ማለት እዩ። ንውፅእ ለበልኩም ትኾንኩም ለለ እስካብ 56፣ 57 እናተሸጠ ይርከብ ማለት እዩ። እቲ ቀይሕ እና ተንቤን ዓብዪ ዓዲ ቆንጆ ዝኾነ ቀይሕ ሓሸዋ ብዙ ዋጋ እዚ ምርካብ ትኽእሉ ኢኹም ኣብ ዕዳጋ ማለት እዩ። ስለዚ እዚ ዋጋ እዚ ንሎማዓንቲ ለገልግል እዩ። ኣብ ናጋ ፕሮግራም ክቀየር ዶ ክፀንሕ ልብል ናርእና ንኸድና ማለት እዩ። ፀፀር ለለ እቲ ፀሊም ፀፀር ክንደይ ንእቲ ኢልኩምኒ፣ ፀሊም ፀፀር ንመህደም ዝኾን ፍሩይ ፀፀር ማለት እዩ። እሱ እውን ብ43,000 እናተሸጠ ውዒሉ እኒኦ ሎማዓንቲ ማለት እዩ። ስለዚ ሎማዓንቲ ነበረኒ ፕሮግራም እዚ ይመስል። ላይክ፣ ሼር፣ ሰብስክራይብ ምግባርኩም ቼክ ጎሩ። ንፌስቡክ ኣዕርኽትኩም፣ ቲክቶክ ኣዕርኽትኩም ብደንቢ ለኣኽሎም። የቐኔለይ። ሰላም ንዓኻትኩም ይኹን። ብጣዕሚ ንፈትኩም። ቻው።